ኣሕዋት፣ ከመይ ቀኒኹም? ደሓን ዶ ቀኒኹም? እንደገና ድማ ሎሚ ብኻልእ ፕሮግራም ስለ ዝተራኸብና ንእግዚኣብሔር ኣምላኽና ነመስግኖ። ከምቲ ክንመሃሮ ዝጸናሕና ብዛዕባ ስጋና፣ ሎሚ ናቱ መቐጸልታ ኮይኑ ናይ መጨረሻ ክንመሃር ኢና። ኩላህና ብሓደ ክንከታተል ንላበወኩም። ብዛዕባ ንሰውነትና ክንገብረሉ ዝግባኣናን ክንገብረሉ ዘይግባኣናን ነገር ዝብል ኣርእስትና ቅድሚ ምዝዛምና፣ ሓንቲ ኣርእስቲ ክንዛረበላ ደስ ይብለኒ። ንሳ ድማ ብዛዕባ ጽሬትን ጽፈትን ዝብል እዩ። መቸም ንሰብ ጽሬት ናይ ሰውነቱ፣ ጽሬት ናይ ገዝኡ፣ ጽሬት ናይ ኣተሓሕዙ ነገራቱ ኩሉ ክብሩ ምዃኑ ኩላትና ንፈልጣ ኢና። ጽሬትና ክብርና እዩ። ጽሩይ ሰብ ብእውነት ብዓይንኻ ክትሪኦ ከለኻ ከማን ክቡር እዩ። ስለዚ ጸብለል ዝበልና ክንከውን እንዲቱ ኣርእስትና። ጸብለል ክንብል ምእንቲ ብዛዕባ ጽሬትና ክንግደስ ክንሓስብ የድልየና። እሞ በየናይ ንጀምር? ናይ ኣካላትና ጽሬት ብዛዕባኡ ዶ ንጅምር? ብሓቂ ህዝብና ጽሩይ ክዳን ተኸዲኑ ከም ዝወጽእ ከም ዘኹርዓካ ናይ ሓቂ ፍለጥ እዩ። ወላ ዝሰኣነ ሰብ እውን እኮ እንተኾነ ክዳውንቱ ጽሩይ ምዃኑ ይረኣየካ። ስለዚ ክዳንና ሕጹብ ምዃኑ፣ ክዳንና ጽሩይ ምዃኑ ዝነኣድ ነገር እዩ። ሰውነትና ኸ? ንኣካላትና ኸ ከመይ ንሕዞ? ናይ ኣካላትና ጽሬት ኣዝዩ፣ ኣዝዩ፣ ኣዝዩ ኣገዳሲ እዩ። ምሕጻብ ከም ዘድልየና ኣካላትና ኩላትና ንፈልጥ ኢና። ምኽንያቱ ወሃዮታትና ሓደ መውት ሓደ ትካእ እናኾነ ስለ ዝንነብር፣ እቶም ዝሞቱ ወሃዮታትና ብደገ ኣብ ቆርበትና ስለ ዝወጹ፣ ቀጻሊ ክንሕጸብ ይግባኣና እዩ። ክንጸሪ ኣለና። ዘይኮነ ርስሓት ንመልእ። ዝገርም ግን ብሕልፊ መንእሰያት ክሪኦም ከለኹ ብዙ ግዜ እዚ ትጽውጥ ውዒሎም፣ ትድግድግ ኣቢሎም ኣብ ደገ ገለ፣ ምስ ኩሉ ርስሓቶም መጺኦም ገዛ ክሕጸቡ ግን ይኸብዱ። ናብታ ማይ ክኣትዉሲ ክትደፍኦም ኣለካ፣ ክትልምኖም ኣለካ፣ ከተሸግሮም ኣለካ፣ ከተገድዶም ኣለካ። ተስፋ እገብር ንሕና ከምኡ እውን ኣይንኸውንን። እዞም ንምሃር ዘለና፣ ንሰምዕ ዘለና፣ ንኽንሕጸብሲ ኩሉ ሳዕ ድልዋት ድኾንና፣ ማይ ክህልወና ከሎ፣ ክንሕጸብ ንኽእለሉ ኩነታት ክፍጠር ከሎ፣ ኩሉ ሳዕሲ ቀጻሊ ምሕጻብ ሰውነትና ከም እንገብር ተስፋ እገብር። እቶም ኣገዲድካ፣ ደፊእካ ክሕጸቡ እትገብሮም መንእሰያት፣ ዝገርመኒ፣ ምስ ኣተዉ ሓንሳብ ድማ ካብኡ ክወጹ ድማ ክትልምኖም ኣለካ። ምስ ኣተዉ ክወጹ ይደልዩ። ንምእታው ይኸብዶም፣ ንምውጻእ እውን ይኸብዶም። ምኽንያቱ ሓንሳብ ምስ ኣተዎ ደስ ስለ ዝብሎም። ሰውነትና ክንሕጸብ ሰውነትና ደስ እዩ ዝብሎ፣ ንሓንጎልና ደስ ይብሎ፣ ንሕና እውን ደስ ይብለና። ብሓቂ ደስ ዝብለካ ነገር እዩ። ግና ስራሐይ ኢልካ ክትገብሮ ኣሎካ። ኩሉ ሳዕ ክንለምዶ ኣሎና። ንሰባት ጥራይ እንብል ዘይኮንና፣ ንደቅና ጥራይ እነገድድ ዘይኮንናስ፣ ንሕና ባዕልና ኸ ንገብሮ ዶ እዩ እቲ ሕቶ። ጽቡቕ። እዚ ደሓን እኳ እንተበልኩ፣ ካብዚ ግና እተን ዝስዕባ ዝዛረበን ነገራት ኣዝየን ከነተኩረለን ዝደልየን ነገራት ኣለዋኒ። ተሓጺብና ጸሪና ወጺና እውን እንተኾንና፣ ድሕሪ ቁሩብ እዋን ገለ ሕማቕ ጠረን ክህልወና ይኽእል እዩ ኣካላትና። ማለት ቀጻላይ እንተተሓጸብና እውን ሓደ ካብቲ ዘሸግር እንታይ እዩ? ረሃጽ። ናይ ረሃጽ ጨና ኣሎ። ሕማቕ ጨና። እዚ ናይ ረሃጽ ጨና ንዕኡ መከላኸሊ ክንገብረሉ መፍትሒ ክንደልየሉ ኣለና። ወላ ተሓፂብና ድሕሪ ቁርብና ክንቀሳቐስ ከለና ድዩ ክንሰርሕ ከለና ድዩ ክንርህፅ ኢና። ኣብ ኮፍ ኢልና እውን ንርህፅ። ክንርህፅ ከለና ኸ ነቲ ረሃፅና ፈውሲ ረሃፅ፣ ጨና ናይ ረሃፅ ከጥፍኣልና ዝኽእል ነገር ንገብር ዶ ሕቶ እዩ። ገለ ሰባት ከምዚ ዓይነት ናይ ረሃፅ መድሃኒት ኣሎ፣ ረሃፅ ከይትጨኑ ኣብ ትሽትሽካ ዝግበር ነገር ኣሎ ኢልካ ክትቦም ከለኻ ቅልጥፍ ኢሎም ኣነ ኣይርህፅን እየ ይብሉ። ናይ ሓቂ እዞም ሰባት እዚኣቶም ስለ ዘይርህፁ ድዮም ከምኡ ዝብሉ ዘለዉ? ኣይኮነን። እንታይ ደኣ እቲ ረሃፆም ይለምድዎ። ከምዚ ኣብ ሕማቕ ጨና ዘለዎ ቦታ ክንኣቱ ከለና፣ መጀመርያ ክንኣቱ ከለና ይጨንወና እዩ። ድሓር ግን እንዳለመድናዮ እንዳለመድናዮ ጨና ዝበሃል ነገር ኣይስማዓና። ልክዕ ከምኡ ናይ ረሃፅና ጨና ምስኣና እንድሕር ነዊሕ ነይሩ ስለ ዘይጨንወና ንለምዶ። ንኻልእ ሰብ ግን ነቲ መጀመርያ ዝረኽበና ዘሎ ሰብ ግና ይጨንዎ። እዚ ድማ ሕማቕ ጨና እዩ። ንኸምዚ ዝኸውን ዲዮዶራንት ዝብልዎ ናይ ረሃፅ መከላኸሊ ዋግኡን ክሓስር ብጣዕሚ ሕሱር እዩ። ክንጥቀም ብጣዕሚ ሓደራ ክብል ደስ ይብለኒ። ናይ ረሃፅ መከላኸሊ ክትገብር ከለኻ ብእውነት ሙሉእ መዓልቲ እውን እንተኾነት ኣብ ስራሕካ ክትውዕል ከለኻ ሕማቕ ሕማቕ ረሃፅ ረሃፅ ኣይትጨኑ። ከምዚ ክብል ከለኹ ምናልባት ገሌና ንኸምዚ ክንረክብ እውን ዕድል ዘይብልና ክንከውን ንኽእል ኢና። ምኽንያቱ እዚ ኣበይ ከም ዝበፅሕ እዚ ንቐድሖ ዘለና ኣይፍለጥን። ኣብ ገለ ቦታታት ነዚ ናይ ረሃፅ መድሃኒት እውን ክረክብ ዘይክእል ሰብ፣ ዓቕሚ እውን ዘይብሉ ሰብ ክህሉ ይኽእል እዩ። ይርድኣኒ። ኣነ ግን ዝከረኒ ወላ ቆልዑ ከለና ከማን ኣዴታት ገለ መለ ይርእየን ኣነ ናይ ረሃፅ መከላኸሊ ስለ ዘይገብራ እንታይ ይጥቀማ ነይረን? ለሚን። ብለሚን ገይረን ትሽትሸን የፅርዮ። ከመይ ጠቓሚ እዩ? ምኽንያቱ ረሃፅ ረሃፅ ካብ ትጨኑሲ ኩሉ ዝኾነ ነገር ክትገብር ይሓይሽ። ስለዚ እንታይ ኢና ንብል ዘለና? እቲ ረሃፅ ዝፈጠር ኣብ ትሽትሽና ድዩ ሕማቕ ጨና ድዩ ኣብ ገለገለ ቦታ ኣካላትና እውን መገጣጠሚ ኣካላት ወይ ገለ ኣካላት ድማ ፅሬት ዘድልዮ ዝበለፀ እንድሕር ኮይኑ፣ በዚ ናይ ጥልያን ቋንቋ ሜዞ ባኞ ይብሉ ነይሮም ቅድም። ሜዞ ባኞ ማለት ሜዞ ፍርቂ እዩ፣ ባኞ ምሕፃብ። ስለዚ ፍርቂ ኣካላትካ ትሕፀበሉ ማለት እዩ። ከምዚ ፍርቂ እውን ኣይኮነን። ምናልባት ለቕለቕለቕለቕ ከተብሎ ፀፀኒሕካ ገለገለ ኣካላትካ ክትሓፅቦ የድሊ እዩ። እንታይ ይብል ከም ዘለኹ ትርድኡኒ ኣለኹም። ተሓፂብና ግና ነቲ ረሃፅና መከላኸሊ ዓቕሚ እንድሕር ኣሎና ዲዮዶራንት ክንገብር፣ ዓቕሚ ዘይብሉ ሰብ ከዓ ወላ ብለሚን ድዩ ገለ ክጥንቀቕ ግና ሓደራ ክብል እደሊ። ምኽንያቱ ብኩሉ ምእንቲ ፀብለል ክንብል ጥዑም እንጨኑ ክንከውን ደስ ይብል እዩ። ካልእ ምስዚ ቀፂሉ ብዛዕባ ፅሬት ክንዛረብ እንተ ደኣ ኮይንና ከነልዕሎ ዘሎና ናይ ኣፍና ጠረን እዩ። ኣፍና ሕማቕ ሽታ ከውፅእ ይኽእል እዩ። ሕማቕ እዚ ንሕና ከይንፈልጦ ንኽእል እሞ፣ ምኽንያቱ ኣፍና እዩ ዘሎ። ሰባት ከዓ ከይነግሩና ከዓ ክፈርሑ ይኽእሉ። ንሕና ንቐርቦም፣ ንሶም ይርሕቁና። ብሕማቕ ጠረንና ንልለ። ሰባት ሲ ብኣ ይዝክሩና። ኖ፣ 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 ኖ። እዚ ፅቡቕ ኣይኮነን። ሕማቕ ጨና ንኸይህልዎ ክንገብሮ ንኽእል ነገራት ኣሎና። ክንጥንቀቐሉ ኣለና። እዚ ገለገለ ካብኡ ክጠቅስ ባህ ይብለኒ። ሓደ ካብቲ ክንጥንቀቐሉ ዘለና፣ ክንገብሮ ዘለና እንታይ እዩ? ክንምውፆ ኣለና ስንና። ስንና ክንደይ ግዜ ኣብ መዓልቲ ክንምውፅ ኣለና ይብሉና እዞም ዘፅንዑ ሰባት። እዚኣቶም ሰባት እዚኣቶም ስርሐይ ኢሎም ንዕኡ ምርመራ እዮም ዝገብሩ። ከምዚ ስቕ ኢልካ ብሃሰሰ ለባም ክንዚ ግበር ድበልዎ ኣይኮነን። ናይ ብዙሓት ኣስናን ምርመራ ገይሮም ዝበጽሕዎ እዩ። ንሕና ከምዚ ቀሊል ጌርና ከይንወስዶ ኢለ እየ። ስለዚ ክንደይ ግዜ ስንኻ መውጽ ይብል? እንተወሓደ ክልተ ግዜ፣ እንተወሓደ ክልተ ግዜ ስንና ክንምውጽ ኣለና። ንጎ ክንትስእ ከለና፣ ምናልባት ክንድቅስ ከለና፣ ወይ ድማ ምስ በላዕና ድማ ንውስኸሉ። የሐጉሰኒ እዩ ኣብ ዓድና መወጽ ስለ ዘሎ። ኣነ ዝከረኒ ጥፍረርያ ኣምጹለይ እናበልኩ ጥፍረርያ እክብ ነይረ። ስለዚ በቲ ጥፍረርያ፣ ጥፍረርያ ሱር እዩ። ንብኡ ጌርካ ወላ ዝኾነ ናይ ኣውሊዕ ጌርካ ትምውጽ። እዚ ጽሬት ናይ ስንና ክሕዞ ይጠቕሞ። ኣብ ዓድና ከምኡ እዩ። ከምኡ እንተገበርካ ጽቡቕ፣ ንሱ መገዲ እዩ። እንተዘይኮነ ድማ እዚ ናይ ሓቂ ብራሽ ጌርካ ድማ ስንኻ ክትምውጾ ግቡእ እዩ። ምኽንያቱ ኣብ ኣስናንና እቲ ምግቢ እንድሕር ጸኒሑ ንስንና ከባላሽዎ፣ ንኣፍና ጠረን ድማ ሕማቕ ክኸውን ይገብሮ። ሕጂ ስንኺ ተሓጺብኪ ወዲእኪ ምሽ? ከምኡ እናገበርኪ ኣብ 6 ወርሒ፣ 6 ወርሒ ስንኺ ክትሕጸቢ ክትመጽእ ኣለኪ እንዳ ሓኪም። ኣብ ገዛ ትገብርዮ ነገራት ኣሎ፣ ምሕጻብ፣ ብራሽ ትገብርዮ ገለ መለታት ኣሎ። ኣብ እንዳ ሓኪም መጺእኪ ድማ ኣብ 6 ወርሒ፣ 6 ወርሒ ስንኺ ክሕጸብ ኣለዎ። ኣብ ገዛ ክትሓጽብዮ ክትገብርዮ ዘለኪ ነገራት ሓደ ፍሎስ እዩ። እሺ። ሰለስተ ነገር ክትገብሪ ኣለኪ፣ ንግሆን ምሸትን። ፍሎስ፣ ብራሽ፣ ማውትዋሽ ድማ። ፍሎስ ክንገብር ከለና ከርእየኪ እሞ ከመይ ከም ዝስምዓካ፣ ደሓር መዓልቲ መዓልቲ ክትገብርዮ ዘለኪ ነገር እዩ። ክንድዚ ነዊሕ ፍሎስ ትገብሪ፣ ሽዑ ትጥምጥምዮ ኣብ ኢድኪ። በብክንድዚኣ ትኸውን ኢኺ ትሰርሒ። ሕጂ ከምዚ ምስ ኣእተኽዮ ቀሰይ ኢልኪ ኣብ መንጎ ስንኺ ተእትውዮ። ሕጂ ክሳዕ ታሕቲ፣ ክሳዕ ግርጻንና ኢና ፍሎስ ክንገብር ዘለና። ኣብዚ ጥራይ ኣይኮነን። ስለዚ ትኽ ኢልኪ እንተኸድኪ ግርጻንኪ ክሕዘኪ እዩ። ስለዚ ነታ ስኒ ሃግ ትገብርያ ወይ ከዓ ሲ እበሃል። ኣብ ከምዚ ሲ ትገብሪ እሞ ንውሽጢ ክሳዕ ታሕቲ ግርጻንኪ ይኸይድ። ሽዑ ብኡ ፍሎስ ትገብሪ። ከምኡ ኢሉ ከሎ ናብቲ ሓደ ስኒ ትኸዲ እሞ እንደገና ኣብኡ ከዓኒ ክሳዕ ታሕቲ፣ ክሳዕ ዝበጽሓኪ፣ ሕራይ ክሳዕ ኢሉ ዘሕለፈኪ ፍሎስ ትገብሪ። ከምኡ እናገበርኪ ብሓደ ሳይድ ጀሚርኪ ብሙሉእ ናይ ታሕቲ ትገብሪ እሞ እንደገና ድማ በቲ ሓደ ሳይድ ድማ ኩሉ ስናንኪ ቀሰይ እንዳበልኪ ክሳዕ ግርጻንኪ ፍሎስ እናገበርኪ ኣጽርዮ። ምግቢ ኣብ መንጎ ኣስናን ምስ ኣተወ ፍሎስ ጥራይ እዩ ዘውፅኦ፣ ብራሽ ምግባር ኣየውፅኦን እዩ። ስለዚ ኩሉ ሻዕ ቅድሚ ብራሽ ምግባርና ፍሎስ ምግባር ኣለና። ፍሎስ ጌርኪ ኣብቲ መንጎ ስንታትኪ ዘሎ ምግቢ ተውፅዮ። ስለዚ ንግሆን ምሸትን ፍሎስ ትገብሪ። እንተኸፍአ፣ እንተወሓደ፣ እንተወሓደ ምሸት ቅድሚ ምድቃስን ፍሎስ ክትገብሪ ከለኺ፣ ንመጀመርያ ግዜ እንድሕር ፍሎስ ዘይትገብሪ ኮይንኪ ደም ክወፅእ እዩ። ደም ክወፅእ ከሎ፣ ደም ስለ ዝወፀ ኢልኪ ፍሎስ ምግባር ጠጠው ኣይተብሊ። ፍሎስ ደም ምስ ወፀ ንመጀመርያ 3 መዓልቲ፣ 4 መዓልቲ ደም ክወፅእ እዩ። ብድሕሪኡ ግን እቲ ሰውነትኪ፣ እቲ ግርፃንኪ እንዳለመዶ፣ እንዳለመዶ ስለ ዝኸይድ፣ እቲ ደም እንዳጠጠው እናበለ ክኸይድ እዩ። ፍሎስ ምስ ገበርኪ ሽዑ ብራሽ ትገብሪ። ብራሽ ክትገብሪ ከለኺ፣ እንዲያ ቱትብራሽ ምሽ ኣላ? ከምዚ ጌርኪ ሕዝዮ ቱትብራሽ። ከምዚ ጌርኪ ተሒዝክዮ ሓይሊ ክበክ፣ ብሓይሊ ኢኺ ብራሽ ትገብሪ ማለት እዩ። ከምዚ ጌርኪ ሕዝዮ ቱትብራሽ። ኩሉ ሻዕ ድማ ሶፍት ቱትብራሽ ክኾን ኣሎ። ሚድየም ኦር ሃርድ ቱትብራሽ ጌጋ እዩ። ምክንያቱ ነቲ ኤናመል፣ ነቲ ስንና ቀስ እናበለ፣ ቀስ እናበለ ኢሮድ ስለ ዝገብሮ፣ ኣብ ኣስናና፣ ኣብቲ ኣጋ ግርፃን ንእሽተይ ከምዚ ዝለገሰ ነገር ኣሎ ናይ ኤናመል። ስለዚ ኩሉ ሻዕ ሶፍት ቱትብራሽ፣ ድሓር ድማ ከምዚ ጌርና ሒዝና ቀስ እናበልና ኢና ብራሽ ንገብሮ። እንድሕር ደኣ ከምዚ ስክራብ ንገብሮ ኣለና ኮይና ጌጋ እዩ። ስለዚ ከምዚ ምስ ሓዝክዮ፣ ቅድም ግርፃንኪ ኣፅሪ፣ in 45 ዲግሪ ኣንግል ጌርኪ ናብ ግርፃን ገፁ ከምዚ ጌርኪ ነቲ ግርፃንኪ ቀሰይ እንዳበልኪ ግዜ ወሲድኪ ኣፅርዮ። ደሓር እቲ ዝተረፈ ብራሽ ክትገብርዮ ትኽእሊ፣ ወይ ከምዚ ጌርኪ ብራሽ ክትገብርዮ ትኽእሊ፣ ወይም ድማ ዕፀው ኣፍኪ in circle፣ ሰርክል ጌርና ድማ ክንገብር ንኽእል። ግን ብሙሉእ ኩሉ ፓርት ናይ ስንኺ ብራሽ ክግበር ኣለዎ። ግርጻንኪ፣ እዚ ናይ ቅድሚት፣ ናይ ድሕሪት፣ ናይ ላዕሊ ኩሉ ብራሽ ክግበር ኣለዎ። ድሓር ከዓ ማውዝዋሽ ከዓ ንጥቀም። ኩሉ ሻዕ ኣልኮሆል ፍሪ ዝኾነ ማውዝዋሽ ክንጥቀም ኣለና። ኣልኮሆል ንግርጻንና ስለ ዘድርቆ፣ ነቲ ኣብ ኣፍና ዘሎ ሰላይቫ ስለ ዘድርቆ ንግርጻን ጽቡቕ ኣይኮነን። ስለዚ ኩሉ ሻዕ ኣልኮሆል ፍሪ ዝኾነ ማውዝዋሽ ተጠቐሚ። ካብ ሰለስቲአን እንድሕር ደኣ ሰለስቲአን ብሓደ እንተዘይጌርክየን ወይ ኣፍና ጨኑ ወይ ደም ወፅእ ወይም ድማ ባክቴርያ ይበዝሕ እሞ እቲ ኣፍና ዘሎ ባክቴርያ ሙሉእ ሰውነትና ኣብ ሓደ ስለ ዝኾነ ሙሉእ ሰውነትና ስለ ዝንቀሳቐስ ንሰውነትና እውን ጉድኣት ከምፅእ ይኽእል። ስለዚ ኩሉ ሻዕ ኣብ ኣፍና ዘሎ ባክቴርያ ክንቅንስ ኣለና። ስለዚ ብራሽ፣ ፍሎስ፣ ብራሽ፣ ማውዝዋሽ ክንጥቀም ኣለና ማለት እዩ። ካብ ኩሉ ከዓ መልሓስና ድማ ክፀሪ ኣለዎ። እሺ። መልሓስና ድማ ወይ ቱትብራሽ ወይ ከዓ ናይ ታንግ ስክሬፐርስ ኣሎ ኣብ ድኳናት ዝሽየጥ። ታንግ ስክሬፐርስ ጌርና እውን ክነልግሶ ንኽእል ኢና። ከምዚ ጌርኪ ቀሰይ እናበልኪ ክሳዕ ዝኣኽለኪ ክሳዕ ትኽእልዮ ቦታ ብራሽ ንገብር ኣለና መልሓስና። ብትሕቲ መልሓስና እውን ብጎኒ መልሓስና እውን ሓንሳእ ሓንሳእ ፃዕዳ ስለ ዝኸውን እዚ ኩሉ ነፅርዮ። ናይ ምፅራይ ኣብ ኣፍና ካብ ቆልዓና ይጅምር። ካብ 3 ዓመታት ሒዙ ቆልዓ እንዳ ሓኪም ክኸይድ ኣለዎ። 6 ወርሒ፣ 6 ወርሒ፣ 6 ወርሒ። ክሳብ 13 ዓመት፣ 14 ዓመት ዝኾኑ ፍላስ ከምዚ ተዘይገበሩ ፍላስ ፒክስ ዝበሃል ኣሎ። ናይ ቆልዑ ክሕዝዎ ዝኽእሉ ገይሮም ፍላስ ክገብሩ ይኽእሉ እዮም። ደቂ 11፣ 12፣ 13። ካብኡ ንኔው ግን ኩሉ ሰብ ፍላስ ክገብር ኣለዎ። ካብ 3 ዓመት ንላዕሊ ግን ኩሉ ሰብ ኣብ 6 ወርሒ፣ 6 ወርሒ እንዳ ደንቲስት ክኸይድ ኣለዎ። ቆልዑ ክመፁ ከለዉ እንዳ ደንቲስት እወ። ሲለንት ዝበሃል ኣሎ ንገብረሎም። እወ። ምክንያቱ ነቲ ስኒ ከይብዕክኽ ሲለንት ጌርና ነቲ ስኒ ኮንሰርቭ ክንገብሮ ንኽእል። ምክንያቱ ባክቴርያ ከይኣቱ እሞ ከይብላዕ እቲ ስኒ። እወ። ንሳቶም እውን ከምኡ ፍላስ፣ ብራሽ፣ ማውዝዋሽ ክገብሩ ኣለዎም። እወ። እዚ ዝጠቅም እንዳ ዓበና ምስ ከድና ኣስናንና እንዳኸደ ስኒ ክረግፍ ይጅምር። ስኒ ክረግፍ ከሎ ያ። ንገብረሉ ቦታ ነገራት ኣሎ። ሕጂ ንምሳሌ ፓርሻል ዝበሃል ኣሎ ወይ ከዓ ደንቸርስ ዝበሃል ኣሎ። ፓርሻል እንድሕር ደኣ ኮይኑ ገሊኡ ስንና ኣስናንና ምስ ረገፈ እወ። ኣብቲ ኣብ ክንዲ እታ ስኒ ዝኣቱ ቦታ ዝኣቱ ስኒ ማለት እዩ። ኦኬ። ኣርቲፊሻል ኮይኑ እወ። ኣብ ክንዲ እታ ስኒ ካልእ ንገብረሉ። ምክንያቱ ሓንሳእ እንድሕር ደኣ ሓንቲ ስኒ ረጊፋ እወ። እቲ ካልእ ኩሉ ክራምብል እዩ ዝገብር። ናይ ላዕሊ ይወርድ፣ ናይ ጎኒ ክልቲኡ ዝነበረ ስኒ ይገጥም። ስለዚ እቲ ቦታ ጥርሑ ስለ ዝኾነ እወ፣ እወ። ኣባልዓና እውን ክባላሾ ይኽእል እዩ ማለት እዩ። ኩሉ ስናንና ተረጊፉ ድማ ደንቸር ዝበሃል ኣሎ፣ ደንቸር ንገብር። እወ። እዚ ኩሉ መታን ንኸይመፅእ ግን ካብ መጀመርያ ካብ ብንእስነትና ካብ ንኣሽቱ ከለና ኣስናንና ንከናኸኖ። ብራሽ እናገበርና፣ ፍላስ እናገበርና፣ ማውዝዋሽ እናገበርና። እንድሕር ደኣ ክጅምር ከሎ ተበልዐ ስኒ ካብ መጀመርያ ብንእሽቱ ከይበዝሐ ከሎ፣ ከይዓበየ ከሎ እቲ ካቪቲ እንድሕር ደኣ ከይድና እንዳ ሓኪም እወ። ይምላእ እሞ ሴፍ ክንገብር ንኽእል። ጽባሕ እቲ ስኒ ብርቱዕ ምስ ተበላሸወ፣ ኖ፣ እዚ ክወፅእ ኣለዎ ካብ ዝብሉና ኣቐዲሙ ክዕረ ዝኽእል ነገር ኣብ ውሽጡ ከጥብቁሉ ድዮም? ንገለ ነገራት ገይሮም ኣፅርዮም ከጥዕይዎ ድዮም? ክገብርሉ ዝኽእሉ ነገር እንተዝግበር ከመይ ዝበለ ጥቕሚ እዩ? ምክንያቱ ዝኾነ ነገር ሱር ካብ ከይሰደደ ከሎ ክትረኽቦ ከለኻ ከተዕርዮ ይቐልል። ስለዚ እግሪ መገደይ ክሓትት እየ። ምናልባት ገለ ሰብ ኣነ ናብ ሓኪም ስኒ ክኸይድ ደኣ ዓቕሙን የለን፣ ፈጺሙ ዘይከኣል ነገር እዩ። ድሓን እግዚኣብሔር ክህበካ ከሎ ኣብ ኣእምሮኻ ጥራይ ኣጽንሓዮ ኣድላይ ምዃኑ። ነቶም እንኽእል ግና እቲ ክንገብሮ ዝግባኣና እናፈለጥና ከም ግቡእ ስንና ሰኣን ምክልኻልና ኣስናንና ቅድሚ ግዜኡ ተባላሹ ከይንስእኖ ብግቡእ ከነጽርዮ፣ ፍሎስ ክንገብር፣ ኣብ ልዕሊኡ ድማ ናብቲ ዝግባእ ሓኪም እናኸድና፣ ናብ ናይ ስኒ ሓኪም እናኸድና ምርመራ ክንገብር ቀጻሊ ሓደራ ክብል እፈቱ። ንዓይንኻ እዩ ከምኡ ዝመስል። ሊትራሊ ኣብኡ ኣቲኻ እንድሕር ክትምርምር ጀሚርካ ንእሽለይ ግዜ እውን ኣይወስደልካን። እመነኒ፣ the minute you walk in ምንም ጸገም የብልካ። ከምኡ ተኾይኑስ እያ ደሓን። I know፣ እዚ ከይረሳዕክዎ፣ I know ተጽኒዕኻ ዘለኻ፣ ጥቕስኻ ትኣትዋ፣ ኣነ ይወጽእ፣ ገለ መለ ናይ ሩሜት ነገር እዩ። እንታይ ሓድሽ ነገር ኣሎ? ሓድሽ ደኣ ኩሉ ሻዕ ኣሎ፣ ግን ናይ ሎማዓንቲ ቀንዲ ምኽንያት መምጽኢ እየ ክነግረካ። ማለት መምጽኢ ማለተይስ ኮነ ኢለ ክረኽበካ ገለ ዝበልኩ ዓንተወይ። እዚ በሬ ነብሲ። ዘረባ ኣሎ ከተምጽኦ ክብድ ዝበል። ሕጂ እንታይ ክነግረኒ ገለ ይትበል፣ ኣነ ንስኻን ካብ ንፋስ ንሕና ጌርና፣ ግን ሆነስትሊ ሓቂ ተነገርኩ ከዓ ኣነ ክነግረካ። ብዛዕባ ምንታይ? ኣነ ኩሉ ሻዕ መቸም ጭና ዘለካ እዛ ብዛዕባ ዲዮዶራንት ኢና ሎማዓንቲ ከዕለካ ዝበልኩኻ። ናይ ዲዮዶራንት ጥራሕ ዘይኮነ፣ እዚ ናይ ፍላስ መግበሪ ወይ ብራሽ ክትገብር ከለኻ ወይ እዚ ናይ መልሓስካ መፅረጊ፣ እዚ ታንግ ስክሬፐር፣ ብዛዕባ እዚኤን ናይ ግድን ክነግረካ ኢለ ካብ ዝምድብ ነዊሕ ኮይኑ። እንታይ እሞ ክትነግረለይ ኢኻ ብዛዕባ ብራሽ፣ ዲዮዶራንት ገለ? ኣታ ነብሲ ስማዕኒ። ከምዚ ኦፈንድ ኮይንካ ኣይትስማዓኒ። ኣነ ክነግረካ ክመጽእ ከለኹ ዝበዝሕ ግዜ ወይ ንስኻ ክትነግረኒ ከለኻ ኦፕን ኢና ንዛረብ፣ ምሽ? እወ። ኦኬ። ስንፍናይ እኳ እንተዘይበልኩዎ፣ በሬ ሓወይ፣ ብብዙሕ ነገር ገለ ክትዛረብ ትኽእል ኢኻ። በዚ ነገር እዚ ግን ቁሩብ ዝትንክፍ ነገር ኮይኑ ስለ ተሰምዓኒ፣ ንነብሰይ ሪስትሪክት ገይረ እያ። ቁሩብ እንታይ ጸገም ኣለዎ ክዛረብ ደለኻ? ተዛረበሉ ደሓን። ክዛረበሉ ሕጂ ዳ ጀሚረ እየ መውፅኢ ዘይብሉ። ግን እስኻ ናትካ ርድኢት ወሳንነት እዩ። ማለት ብኻልእ ከይትወስዶ። ማለተይ ኣነ ንስኻን ኦፕን ዶ ንዛረብ? በዛ ነገር እዚኣ ግን ኣነ ኦፕን ኮይነ ኣይተረኸብኩን ነይረ። እንታይ ጸገም? ሎማዓንቲ ኦፕን ክኸውን። ዲዮዶራንት ገለ ኢለካ ምሽ? በሬ ሓወይ፣ ኣነ ካባኻ ጸረ ኣይኮንኩ፣ ኣነ ካባኻ ፈሊጠ ኣይኮንኩ። ፍልጠትና ሓደ። ተዘይሓሊፍክና ከማን ነብሲ፣ ንስኻን መጽሓፍካ። ግን ክነግረካ። ተሓጺብካ በሬ ሓወይ፣ ዲዮዶራንት ነቨር ኢኻ ዘይትገብር። እንታይ ዓይነት፣ ኣነ ኣይለመድኩዎን እኳ፣ እሱ እኳ ኣይጸገም። ኣነ ዲዮዶራንት ገለ ኣይለመድኩዎን። ክገብር ኣይክእልን። ዘረባና ጥቕምጽን ሓንሳ ሕዘኒ። እዛ ወዲ ዓጢቓያ መጺኣ ሎማዓንቲ ገለ ከይትብል እምበር፣ ዓጢቓ ኢኻ መጺኣ። ምንታይ ኢለ ሾፒንግ ከይደ ተበልኩኻ ኣየጋነንኩን። በሬ ሓወይ። ሎማዓንቲ ካብ መጽሓፍ ንላዕሊ ዜና ኣብሊዐካ ክኸይድ እየ ሎማዓንቲ። ስማዕኒ። ጽናሕ፣ ስማዕኒ። እዚኤን ሰለስተ እዚኤን ብኹሉ ነገርካ ሓሪፍ ሩሜት ኮይነ ረኺበካ። ነብሲ ዝወፀካ የብሉን። ኩሉ ነገር ግን እዚኤን ሰለስተ እዚኤን ግን ማርያ ዝጎድላኻ ዘለዋ። ኣታ ሓወይ፣ ኣነ መዓልታዊ እየ ዝሕጸብ። ስለዚ ዲዶራንት ምጥቃም ኣየድልየንን። ኣይለመድክዎን ከኣ። ኣታ በሬ፣ ናይ መዓልታዊ ምሕጻብን ደይምሕጻብን ኣይትሕጸብን ኢኻ ኢለ ኣነ ወጺኒ? ኣይትሕጸብን ኢኻ ዘይበልኩ? እሞ መዓልታዊ እንዳተሓጸብኩ ዲዶራንት ተጠቀም ትብለኒ ምኽንያትስ እንታይ እዩ? ትሩዝ ዶ? ምርሃጽ ጠጠው ብል ናይ ወዲ ሰብ? ዲዮዶራንት እንታይ ዝገብር? ኣነስ ሕጂ ካብቶም ዝሰርሕዎ ንላዕሊ ገለ ክነግረካ ኣይክእልን እየ። ሰብ ግን ምርሃጽ ጠጠው ኣየብልን እዩ። ተሓጺብካ ኣለኻ፣ ዘምንት ወጺኻ ትምህርትኻ በጺሕካ ስጋዕ ትመጽእ። ብራዘር፣ እስኻ ስለ ዝለመድካያ ነብስኻ ኣይትጨንዎ ዘለኻ። ኣነ ግን እጨንወካ ኣለኹ። ኖ፣ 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 በጃኻ ኢለካ ሙሴ፣ ካሊእ ዘረባ ተለካ ተዛረብ። ኤኒወይ፣ ናይዚኣ ነጊረካ ኣለኹ። ኣነ ትሽትሽ ክሓፍ ኣቢለ ይገብረልካን እየ። እዚኣ ናይ ግድን ግበራ። ሰብ ዝቐርበካ ዘበለ ኣብ ክላስ ኣይነግረካን ዘሎ እምበር፣ እመነኒ ብድሕሪኻ ከም ዛረቡ። ብድሕሪኻ ከም በዚ እዛረቡ ነጊረካ ኣለኹ። ፍላስ በሬ። ተዛርበን ዶ ኣለኻ ሕጂ? ተኣምነ፣ ኦኬ። ሲምፕል ናይ ቅድሚ ሕጂ ነጊርካኒ ትፈልጦ ንዓይ ዘድልየኒ ነገር? እወ። ኣሚነካ ዶ? ግድን ተኣምነኒ። ኦኬ፣ ኣነ ከ ቅድሚ ሕጂ ነጊረካ ዶ? እወ። ኣሚንካኒ ዶ? እወ። ዋይ ደይትኣምነኒ? ስምዓኒ። ከመይ ኢሉ እሞ ንዓይ ደይፍለጠኒ ነገር ንዓኻ እስኻ ከምኡ ትብል? ጽናሕ። ወይ ካሊእ ሰብ ከምኡ ኢሉ ደይፈልጥ ንዓኻ ሰምዐካ ሕጂ? በሬ ሩሜት ኢና፣ ብሓንሳብ ኢና ንኣቱ ዘለና። ሽቓቕ ኣቲኻ ኩሉ ሻዕ ክርእየካ ከለኹ ብኢድካ ኢኻ ከምዚ ከምዚ ጌርካ ትወጽእ። ነቨር ፍሎስ። ኣታ ብራዘር፣ ሕጂ እውን እኮ ጨኑን ኣለኻ። ኣም ሶሪ። ከምኡ እንድዩ። ድፍረት እንድዩ ዝመስል። ሕጂ እውን ኣለኹ ምሽ ኣነ? ስቲል ትጨንወኒ ኣለኻ በሬ ሓወይ። ኣነ ነግረካ ኣለኹ። ዘይነግረካ ሰብ ግን መዓት እዩ ዘሎ። ኣታ ግደፈና እንዶ፣ ካሊእ ዘረባ ኣለካ። ኦኬ፣ ስማዕ፣ ነብሲ ኣውጻያ፣ ናብዚ፣ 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 ስምዐኒ። ብውሽጥኻ እኮ ትሕዞ ኣለኻ፣ ግን ተቐበለኒ። ኣውጻያ ፍሎስ መግበሪ። እዚ ኣውጺኻ ምስ ሰሓብካዮ፣ ስማዕ። ንስንኻ ኣብ መንጎ ግርጻንካ ኢድካ፣ ግርጻንካ ዶ ክንድዚ እዩ? ኣሞ ኢድካ ናብ ግርፃንካ ክኣቱ ይኽእል ገለ፣ ዋላ ምወፅ ከማን ክኣትዎ ይክእልን እዩ። ግደፈና እንዶ መዋእልና ስማዕ፣ ስማዕ። ዘይተጠቀምናሉ ነገር ኣታ ገለ ፍሉይ ነገር ከይተምፅኦ ብስነ ፅቡቕ ነገር መዋእልን ገለን ኣየድልዮን እዩ። ቅድሚ ሕጂ ዝገበሩ ኣቦይ ዝገበሩ ኣየድልዮን እዩ እምበር። ፅቡቕ ነገር። ኣይድልዮን እዩ፣ ኣይ በቃ። ኣታ እዚ ነገር እዚ ሕጂስ ኣብ ኩሉ እዩ ተዘርጊሑ ዘሎ። እዚ ዘይብሉ ነገር የለን። ሲምፕል። እዚኣ ኣምፂኻ ግን ስማኒ፣ ኣብ መንጎ ግርፃንካን ስንኻን ክኣቱ ዝኽእል ንሱ ጥራይ እዩ። እዚኣ ጌርካ ጥራይ። ብራዘር፣ ሎማዓንቲ፣ ሓሙሽተ ሳብጀክት ዲኻ ክትወስድ ዘለኻ? ካብ ሓሙሽተ ሳብጀክት ሰለስተ ሳብጀክት ዝሕዘልካ መፅእ ኣለኹ። እዚ እውን ኣለካ ናይ መልሓስ። ግደፈና እንዶ እንታይ እዩ ስማዕ። ደረጃ? ኦኬ። ናይ መልሓስ መፅረግ ዶ ክብለካ፣ ታንግ ስክሬፐር ዶ ክብለካ፣ whatever you take, you know what I mean? መልሓስካ ልክዕ ምስ በላዕካ መዓት መልሓስካ እስኻ እንዲኻ ቀንዲ ባዮሎጂ ገለ ትወስድ ኣለኻ። መጉልሒ ጌርካ ተተርእዮ መልሓስካ ጨጎራ እዩ ዝመስል። እስኻ ስለ ከምዚ ኢልካ ጨጎራ እዩ ዝመስል መልሓስካ። ስማዕ፣ ሕጠጦ እሞ ስማዕ፣ ፀርየ ምስ በልካ ምስ ጎፅጎፅካ ገለ በዚ ጌርካ ሕጠጦ። ምስ ፀረኻ እመነኒ። ኣታ ሎሚ ስታይ ድያ? ካልእ ዘረባ የብልካን። ኣታ እሞ ስኒ ደኣ እሞ ከፊልኒ። ስማዕ፣ ስማዕ፣ ስማዕ። ሕጂ ኣብ መንጎ ስማዕ፣ ግደፎ ዶ፣ ግደፎ ዶ፣ ከይፀረኻ ምስ በላዕካ ገለ፣ ኣብቲ ፀረየ ዝበልካሉ ግዜ ምስ ወዳእካ በዚ ጌርካ ሕጥጥ፣ ሕጥጥ ኣብሎ ንመልሓስካ። ሊትራሊ፣ ረይ፣ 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 በሬ ሓወይ፣ ረይ። ኣታ ግደፈና። ብክልተ ኢድካ ዲኻ፣ ብሓደ ኢድካ ዲኻ፣ ሕጠጦ። ኣብዚ ዝወፅእ ፅያፍ ክነግረካ ኣይክእልን እየ። ንሱ እዩ ንኣፍካ ንኽጨኑ ሞር ዝሕግዞ። ብራዘር፣ ኩሉ ሻዕ ይነግረካ፣ ይነግረካ፣ ዝወፅእ ነፍሲ፣ ብቻ ግደፈና፣ ስራሕና በቃ። ነፍሲ በከዳድና ክገለ ዝወፀኪ ይብሉን፣ ኩሉ ነገር ሓደ። ግደፈና እንዶ ኣታ ሩሜት ምዃነ፣ ምሳኻ ሩሜት ምዃነ በቃ፣ ማለት ፈትዎ። ግን ሰሚዕና። እዚአን ሰለስተ እዚአን ክፈል ኣይብለካን እየ። እዚአን ሓደራ፣ ሓደራኻ ኣነ ሕጎስ፣ ደቂ ክላስካ፣ ደቂ ሰፈርካ ኩሎም ሕጎሱ፣ ልዕለካ ዘበለ ሕጎስ። እዚኣ ስምዓኒ። Thank you, brother. ኣብዚ እንታይ ስራሕ ድዩ ኢሉ ወላ እንታይ እዩ? ካብ ናይ ሰውነትና ቁሩብ ውፅእ ክንብል ሕጂ ደስ ይብለኒ ብዛዕባ ፅሬት ክንዛረብ ከለና። ናይ ገዛና ፅሬት ከመይ ይመስል? ኣይትሓዙለይ እምበር። ጋሻ ክመፅእ ከሎ ጥራይ ነፅሪ፣ ጋሻ መፀ ተባሂልካ ሸበድበድ እንተ ደኣ ኮይኑ፣ I think ስሒትና የለን። ጋሻ ዶ በልፅ ኣብዚ ቤተይ ክመፅእ ከኽብሮ ዘለኒ ወይስ ባዕለይ ንባዕለይ? ኣነ እንድሕር ደስ ኢሉኒ ክቕመጠሉ ኣለኹ፣ ጋሻ ካባይ ኣይብልፅን እዩ። ኣነ ግን ደስ ኢሉኒ ክቕመጠሉ ሲ ናይ ሓቂ ፅሬት ፅፈት ዘለዎ ገዛ ክህልወኒ ማዕርግ። ብሕልፊ ገሌና ገና ክንኣቱ ከለና ጫማና ንደራብዮ። ጫማ ኣበይ ይቕመጥ ብዘይገድስ በቃ ስቕ ኢልካ ጥራይ ትድርብዮ። ኖ፣ እዚ ደኣ መዓስ ፅሬት ኮይኑ? ኣብ ፈቐዱ ክኸይድ ዝወዓለ ጫማኻ ኣብ ፈቐዱ እንድሕር ትድርብዮ ኮይንካ፣ እዚ እውን ፅሬት ክኸውን ኣይክእልን። ክዳውንትና ኣበይ ከም ነውፅኦ ዘለና ኣይፍለጥን እዩ። ኣበይ ካ ትውፅኦ፣ ኣበይ ካ ትቕይሮ ዘይፍለጥ እንተ ደኣ ኮይኑ፣ እዚ ፅሬትን ፅፈትን ኣይኮነን። ንኻልኦት ሰባት ኢልና ክነፅርዮ ዘይኮነ ገዛና ፅፉፍ ክኸውን ገዛና፣ ገዛና ሲ ብሓቂ ንባዕልና ንነብስና እውን ክብሪ ዘለዎ ቦታ ገዛናስ ነኽብሮ ክብረት ዘለዎ ክኾነልና ከመይ ጥዑም። በቦትኡ ተቐምጠሉ። ክዳውንትኻ እርኑብ ክኸውን ከመይ ፅቡቕ እዩ። ኣቑሑትና እርኑብ ክኸውን ከመይ ፅቡቕ እዩ። ገለ ሰባት ኣለዉ ንኹሉ ብፅሬት ዝሕዝዎ፣ ወላ እቲ ኣቀማምጦም ፅሩይ። ሕጂ እቲ ውሽጥኻ ከም ፅሩያት ምዃኖም ይርድኣካ። እንታይ ትመስል ሓወይ? ሕጂ ገዛኻ እንተዝኸይድ ሓደ ሰብ እንታይ ይረክብ? ሓፍተይ፣ ገዛኺ ሕጂ እንተዝመፅእ ሰብ ከመይ ሒዝክዮ ኣለኺ ገዛኺ? ማኪናኻ ከመይ ትመስል? ስራሕካ ከመይ ይመስል? በቦቱ ዝሓዘ ነገር ድዩ ዘሎ ወይስ ሕውስውስ ዝበለ? ኣብቲ ጀመርናዮ ክንምለስ፣ ኣካላትካ ከመይ ፅሬት ኣለዎ? ናይ ኣፍካ ጠረን ከመይ ይኸውን? ፅሬትካ ከመይ ይኸውን? እዞም ደቅና ቁሩብ ዕብይ ክብሉ ከለዉ እዮም ድፍር ኢሎም፣ "ውይ፣ ፅቡቕ ኣይጨኑን እዩ ኣፍካ" እብሉና። ከምኡ እንድሕር ብሉና ኮይኖም ንምንታይ ንወጠጥ ንብል? ናይ ሓቂ ኣፍና ፅቡቕ እንድሕር ዘየለ ጨኑ ክፅቡቕ ዘለዎ መንገድታት ዘይንገብረሉ። ሎሚ ፅሬት ብዝብል ክንመሃር ጸኒሕና። እዚ ኣርእስቲ እዚ ብፍላይ ኣብ ህዝብና ደፊርካ ክትዛረበሉ ወይ ክተምህሮ ከቢድ እዩ። ግን ብኹሉ ጸብለል ክንብል ስለ ዝግብኣና ክንመሃሮ ጸኒሕና ኣለና። ዝቐርቡና ሰባት እኳ ብዛዕባ ሽታ ናይ ኣፍና ይኹን ናይ ሰውነትና ደፊሮም ክነግሩና ኣይክእሉን እዮም። ስለዚ ባዕልና ብዛዕባ ጽሬትና ኣቓልቦ ክንገብረሉ የድልየና እዩ። ተኸታተልቲ መደብና ኣዚና ነመስግነኩም ምሳና ስለ ዝጸናሕኩም። ኣብ ዝቕጽል ፕሮግራም ስጋዕ ንራኸብ። ብደሓን ቀንዩ።